سينما سمرة سمرة كابيزي رابيزي حيونا للنبة فلتت حبوز دستا سحاب سيني تروفتا نفسد النهار سينما سمرة عب سينما سمرة أطلو مزنك وري وعاما وميدي دراما لالا بوزاتا سبورت فيلمتا بيني بركة حاتين لومي زنكسة صنعت لبيسو كاب زمان يماني تاريخ زورسة لأني خبر معدن سلام كمي توعلو تخاتلت سينما سمرة سلامتنا بمقصال نلومي أب معد زيت سبورت زور فرنسا خلتش إسران حموشن مغنيات بمقبار تعزبت تاتنان والكاوري تاتنان حيزنا لكم قريبنا لنا مكتالكم نعدم لومي أب معد زيت سبورت حفش أو تنتانن حسابن كهوبني مساي زلو أتو أخليلو لجام مالت أبشحن شعتم تسعن شعتن كساب كلتشحن كلتن وانا صحافي زنبره أب كلتشحن سلسن كساب كلتشحن شعتن كا President of Eritrean National Cycling Federation زنبره يو أتو أخليلو عدمينا خبير كاب متأخا بشمين بشم تقاتلتن يمسجناك أنا هون يمسجن ثمرة أوكي كم اون مسارحتي مسايكا عندهم تسقايالو عندهم كعبد عن متها سمرة قاعد حان صنحكا كمون انقاشانا اتو اخليلو الجم انقعب سلام متها ثانك يو يغني لي انقعب بدحان صنحكم حراي كبرات تخاتلنا حابيركم مسانا خطريو خا ويحطو ويريتو لكم كا او كومنت صحفوا ياكم حراي كما يا بزعبا زور فرنسا كما يكايدالو تبل هو زور فرنسا ناي لبزبن ناي كلتشحن عسان حمشتن مالتي بطعم حيال وددر كويني رخيبي انا ازي حيال وددر يزلو بمنتاي حيال نبلو خا نمالبات خير زلو عسرت مدرخة عسرت حدا عسرت ستيت وديس ما بالعسرت حدا لو ما عرفتيها جي تنزحلف عسرت مدرخات تريناين دارغا تفلالي تقدالمتيوم نتن سيس تعويتهم لنزلو بجيكا تاجي بوغاتشا كلتا غزي اتيلو ام مدرخ كومون تيم ميلرز بحر السون كلتا غزي اتيلو توم كالوت كن تنشدشت كل تنتهمنا يوم نزوم كل تسي تنترفاش دشت استفرالي شدشت يوم سعيرهم من سلازي حدا مرأي نايتي حيال وددر مخانويو مالت حبليلو زحازة تقادر ما يصير لن ولا حجبتناي جيتي زبلو اتي جنرال كاتيجوري زبلو ويكا نحنا بحفشاوي مدب نبلو السو نتابج عمليان موساد زقبر وددر زحير وددر انديو حجي ابوم تخونه تابج عمليا حجي ترينا بين هيليا تتحيزازلا نورمالي بفوغاچا اي سبتتصبي نيرو باخد قصل حنسا مسحازا كيتحق قصليو زبل نيرو مهناتو تمالي زنبر وددر عاقل وددر نيرو ابوس فوغاچا قوتيو زبلي نيرونا كلنا تصبيت كن لعلي إسرا خلقيت قدموا بين هيلي زبهال آيري ود أيرلاند تقال دمايو آيريش ميسايل زبل ساقواهي بومالو حجي وسيو زمرح زلو مالتيو سلازي سقامور داتا أبتناي غانتا تخون أبتناي جيسي وي ناي جنرال كاتيجوري بيج أمالي يخون ولا تناي كاتل أمالي يخون ساون جوناثان ميلان زبهال قفح زبلا نتبي حيزو لوغن ساون تخونت سقامور داتا أرقاليتوا مالتا يكونن سلازي ناي كتر ماليا ولا زنحنا تقدر ما بيني كعوتلا تخولون علوا أبزن زمت مدرخات اللي حرص بونت بأنتي مالتي سلازي كله تقول درسي لا تغيره ولا تا ناي تعالى ماليا تي بلوز من سي ولا داري تبل ساون تخونت كتقاير يا صنيحه سلازي زي ناي زبن ناي كلتشحني سان حمشتن وددر
بتعامل سحابين حيالن وددر كويني رخيبة أنا بوغني መሳርሕተይ ከዓ ዓንዶም ፀጋይ ከዓ ብወገንካ እንታይ ትብል ኣብዚ ዙር ፈረንሳ 2025 ከመይ ይካየድ ኣሎ እንታይ ትብል ብወገንካ እወ ብወገነይ ከምዛ ኣቶ ኣኽሊሉ ዳርጋ ዝበዝሐ ገሊፅዋ እዩ ከም ናይ ዙር ፈረንሳ 2025 ከም ዝበሎ ድማ ካብ ናይ ዝሓለፈ ውድድራት ፍልይ ዝበለ ተሪኦ እኳ ብዙሕ ተዘየለ ቁሩብ ኣብቲ ስታስቲካዊ ነገራት ቁሩብ ፍልልያት ኣሎ ሓደ ብኪሎ ሜትር ቁሩብ ናይ ሎሚ ዓመት ካብ ቶታል 161 ኪሎ ሜትር ዝወሓደ ዲስታንስ ዝሽፍን እዩ ናይ ሎሚ ዓመት ውድድር ብተወሳኺ ድማ እታ ኣብዚ ናይ ሎሚ ዓመት ውድድር ካብታ ዝሓለፈ ዓመት ዘይነበረት ናይ ፍጻሜ ኣብ መጨረሻ ኣብ ከተማ ፓሪስ ትውድእ ንሳ ድማ ሎሚ ዓመት ተኣታትያ ብምህላው ካልኣይ ኣብቲ ፀወታ እንድሕር ተመሊስና ድማ እቲ ውድድር ኣብቲ ናይ ቅጥበታዊ ውድድር ከምቲ ናይ ዝሓለፈ ዓመት መወዳድርቲ ዝነበሩ ኣብ መንጎ ቢንያምን ፊሊፕሰን ዝነበረ ውድድር ሎሚ ድማ ኣብ ካልኦት ደረጃታት ቢንያም ሓዊስካ ኣብ ካልኦት ውድድር ከምኡ ድማ ተደጋጋሚ መጉዳእቲ ናይ ተቀዳደምቲ ኣብ ቀዳሞት መድረኽ ናይቲ ውድድር ከበድቲ ሓደጋታት ጎኒፎም ብሉፃት ተፃወቲ ድማ ካብቲ ውድድር ምእላዮም ዘጠቃለየ ውድድራት እዩ ነይሩ ብሓፈሹ ነቲ ውድድር ደረጃ ድማ ክብደቱ ድማ ከምዚ ኣኽሊሉ ገልጾ ፀንሐ ከቢድ ውድድራት ምዃኑ ልዑል ምትላኽተን ክለባት ድማ ኣዝየን ተዳልየን ሓያል ውድድር የሪኣ ከም ዘለዋ ምክንያቱ ከምቶም ልሙድ ተሪኦ ንብሎ ነበርና እቲ ናይ ጂሲ ውድድር ኣብ መንጎ ፖጋሻን ቪኒጋርድን እዩ ዝበዝሕ ዓመታት ዝሓለፈ 4 ዓመታት ምትልላኹም ከርዩ ኣቢሎም ሕጂ ድማ ከም ንሪኦ ዘለና ድማ እታ ምዝዋር ናይታ ብጫ ማልያ ኾነ ቀጠልያ ማልያ ተደጋጋሚ ግዜ ምልዋጥ እንዳራና ንኸይድ ዘለና ብልክዕ ኣብቲ ቀጠልያ ማልያ እኳ ንነዊሕ ዝበለ መድረኻት ሒዝዋ ኣሎ ጆናታን ሚላን ኣብቲ ናይ ብጫ ግን ፖጋሻ ሒዛ ቅኒ ቫንደርፖል ሒዛ ብድሕሪ ድማ ሕጂ ድማ ሄይል ሒዝዋ ርከብ ስለዚ እቲ ውድድር መቐረት ዘለዎ ኣዝዩ ሓያል ምትልላኽ ዘለዎ ውድድር ኮይኑ ረኺበ እዮ ማለት እዩ ኦኬ ኣቶ ልጀም ሕጂ ብዛዕባ ህልው ብቕዓት ቢንያም ግርማይ ኣብዚ ቱር እንታይ ትብል ብዙሓት ደገፍቲ ዝተፈላለዩ ርእይቶ ኣለዎም ገለ ድኽመት ጋንትኡ ይብሉ ክገልጹ ከለዉ ገለ ድማ ህልው ብቕዓት ቢንያም ይብሉ ንስኻ ኸ እንታይ ርእይቶ ኣለካ ማለት ኣጥቢቕካ ምስታ ጋንታ ናታ ናይ ሶሻል ሚድያ ደገበር ርክብ ስለ ዘለካ ሞር መብርህ ክትህበና ከመይ እዩ هو تا بتاعن تجمعنا من البات إنترمارشة نزود الدرزي تداليا أتياتو تبغى مدراوات كيرا كانت زبال كيا مستي ناتهم public relation حالا في ركبال لني نداول نتحقق فينا سيريل بلرين يزشمو من البات سيريل بلرين توم تقاتلتنا نمجرات እዚ ፍሉጥ እዩ ብዛዕባ ኣብቲ ዝሓለፈ ዓመት ቢንያም ግርማይ ክዕወት ከሎ ብዙሕ መሰጃት ትሰድድ ነይሩ ትዊት ይገብር ነይሩ ኣብ ኢንስታግራም ኣብ ፌስቡክ ኣብ ገለ ውፅእ ነይሩ ሕጂ እቲ ዝፅሕፎ ብትግርኛ ይፅሕፎ ብዙሕ ግዜ ንኣብነት እንታይ ኢሉ ፅሕፍ ቢንያም ምስ ተዓወተ ቃልስና መሪርና ወሒን ዓወትና ግን ኣይግድን እዩ ገለ ዝብል ከምዚታት መሰጅ ፅሕፍ እዩ ሕጂ ብኡ ፍለጥ እዩ ትግርኛ ዳርጋ ምስ ቢንያምን ምስ ሓውን ቢንያምን ኮይኑ ዳርጋ ኣብኡ መሃር እዩ ዕለም እዩ ሕጂ ምስኡ ንዕልል ኢና ሓቢሩኒ ቢንያም ከዓ ናይታ ካፒተን ናይታ ጋንታ ኮይኑ እዩ ቀሪቡሎ ዘበን ኣብ ፅቡቅ ብቕዓት ከም ዝነበረ እዩ ወላ ንኣብነት ገለ ሰባት ቢንያም መገሻታት ኣብዚሑ ወላ እቲ ናይ ሻምፒዮና ናይ ኤርትራ እውን ነዊሕ መገዲ ስለ ዝኾነ ብነፋሪት ገለ ናብኡስ ተዘይከዳ ሓይሽ ዝብል ነይሩ ግን እታ ኢንተርማርሼ ጋንታ ብወዲ ብመገዲ ሲሪል ከም ዝረኸብክዎ እቲ ናይ ቢንያም ምኻድ ንሻምፒዮና ናይ ኤርትራስ ደልየሞ ነይሮም እዮም ምክንያቱ ሓጋዚ ዓመይ ንኣብነት ኣብኡ በፂሑ ምስ መፀ እዩ ኮንዲሽኑ ፅቡቅ መፅኡ ኣመሓይሹ መፅኡ ኢሎም ስለዚ ዝኾነ ውድድር ዝኾነ ሻምፒዮና ሲ ነቲ ዓብ ውድድር ይሕግዘካ እዩ ኣብ ዝኾነ ሻምፒዮና ምድላው ዓቕምካ ትፈልጥ
ولا يتسعر جن عمق فليتكات متسيخة لازم سي صبو ينيرو زبدي تي نبتا غانتا نبينام ترينايو كجمر كله بتعم صبو نيرو يزبل أنا ولا خدتنا عمون بزبسله أو تزلو خين تسمعين عنا تنك قداموت كلته مدرخات سقابت على مودق تزقات مقالسي صبو نيرو يزبل تقدميتي من البات أبقى حاجز ما كانت أي الخبن كلها نحن زرعنايو توم ليد أوت تقبرو مالت توم خمر حوا ويك قال هلو زخلو ويك قالات فلو زخلو نبلهم نظام ليد أوت يم زبلوهم الساعتهم بزح حجزون بيني تقاليسو بينو مسلم تقاليسو تيرنا حق مسر بعد حمشت تقالادنتي نايتا موادرتو يتقالي مس فيليبسن زنبور فاندربول ودغانتو إن فيليبسن حجي مزياتهم كويو أمونكم آتيو حجي نتي خرعي زمتو نتبي قال لي نتبي كونن كم على عوتينا حنا استاذ قبانا من أربعة تبقى تعويت نير تزخون ما بيت عمليون تخدينو نير تزخون تاريخنا بشكلتنا هاجرنا تاريخ بزرع على درجة من ديبة تاريخنا متطبق نيرو عب عوتي نيرو ولا نبينام ولا نت هاجرون أب حادث قال ما يسي بيت عمليات خدينو نيرو تعويت نيرو خبهان نرسو زعب عوتي سلازي الساعة زي معواتو مخالعي مقتاو أب أقرب بناتي قمتي من البات ساعتين كيفاتو تخون نتزمت زلو زمت زقتله ولدرات زبلون على نسكفته قن بحفشة ناتو كم نعمي متكام ويناتو كونديشن مقناس يكون زيو عنسي من الباتو ما بفولاتا بزناي كتبتا وددر زأتو ذلو تقالادمتي لبزبن بعينتن ببزحن وزوسخ خوينو مثلني حيالات تقالادمت له هم بعد جاسبر فيليبسن نرسو حيال تقالادمايو مقداتي قاتيمو وتي خبطو للدر إذا جوناثان ميلان زبهال من إسي وديو نمجمنا جزي زأتو ذلو أب زور ناي فرنسا جن بتعمي حيال تقالادما ناي كتبتا وددريو إذا تيمرلر زبهال نرسو قليل تقالادما يكونه سلازي ناي لبزمن تم تقادم تحيلو مالو ناي بينام من البات أبتا أنا تسكفني بقامتو كام عقمي مسآن كوين سمعني هدي سبات حقزوون قالوا حقزوو دليهم ناي بحكي السوس لازم هنا كابيتان السون أبزبالهم كمتو بناتو ممرحق خدو قربات يوم قل I think أنا مثلا ناي عقمي ناي كونديشن قدايو كابتوم ليد اوت كوغبرو زخلو تقادم تسي خمتوم ناي كالوت غانتاتات كم زناي بعد جوناثان ميلان زرخبو ليد اوت زكالا طفلكا تقادم تسي اي رخبن زلو بحلاي انا كم زي مثلني اوكي حالا عندهم كابزي دحان كملسك ودلي جامع بزيا حتى بزحلني مجمرة عندهم كبزيا هلو بزعوا هلو بقعات بينام قرمايا بززور تايتبل بزعوا دقفت استفالي ريتو اللهم قال دخمت قانتو يولو كقول تخلو قال دما هلو بقعت بينامي يولو نسخاخ انتاي تبل تاي ريتو لك ابزي هو بلكعيو تي زلو وصيت كابني عام وصيت استفلي مخانو زخونه حتات كالعل وي ريتوتات كالعل بارياويو انا هجي ابزن حتت كان خلت حتوتات اب كلتين ناي دقفت ريتوتات اب كلتين فلي خرين كلخو دخمت ناي تاغانتا خبال كله بلكع كبللو يخلي اس دما دخمتا نمنتاي يخبل دلي اب ساعات زي ازيوم منسيا زغون تصاوتي حيزا زلا بفلاي دما انا ابني عام وصيت انترينا ثلاثه تصاوتا قدايم تصاوتا كثيره غانتا زي مالتي مغنياتو عام نذكروتو خوينا ببزحي ابت ليد اوت ام مغبار وي دما ابت ناي مچرشا تزامادي ليد اوت غيرو اب زعوتلو زنبر بنيام قرماي بلمود نفلطهم تقدادمت نيرم بفلاي دما مايك تونيسن مبزحتو وان مسو زي تفليه تقدادما نيرو كومون ماديس ميكلز بهالو تصاوتي وي مكر تصاوتا يومن بوبي فان بومل ريم تامارين زيهم زبهالو اربعه تقدادمتي لو عام 2014 كابتا غانتا تفليهم مالتي سلازي زوم تقدادمت زيهم مفلايهم نعم تكاتهم زمصو دما منسيات تقدادمت مخانهم ኣብቲ ናይ ሊድ ኣውት ኣዝዩ ሽግር ከም ዘሎ ብሩእ ኣርዮም እና ማለት እዩ
እዚ ክብል ከለኹ ግን እታ ጋንታ ሓሚቓ ዘይኮነስ ኣብዚ እዋን እዚ ሒዛቶም ዘላ ተቀዳደምቲ ምስ ብቕዓት ናይተን ካልኦት ጋንታታት ክወዳደር ከሎ ዝሕል ምዃኑ ነዚ ፀወታ ውድድራት ብዘይ ናይ ሊድ ኣውት ሓገዝ ከቢድ ምዃኑ ካብ ዓሚ ጀሚርና ርኢና ኢና ስለዚ እዚ ድማ ርኡይ ፅልዋ ገይርላ እዩ ምክንያቱ እንድሕር ተዓዚብኩሞ ኣብዚ ናይ መጀመርያ ውድድራት ከምዚ ኣኽሊሉ ገልፆ ፀኒሐ ኣብታ ቀዳመይቲ ርኡይ ናይ ሊድ ኣውት ሽግር ነይርዎ እዩ ቢንያም ግርማይ ምክንያቱ ንሱ እንድሕርቲ ዝገበሮ ፀወታ ውድድር ኣብ ዝሃቦ ቃለ መጠየቅ ሓያል ውድድር እዩ ነይሩ ሓደ ሊድ ኣውት ተዝረክብ ምሳይ ሓገዝ ግን እዚ ውፅኢት ካልእ ምኾነ ኢለ ድሓስብ ኢሉ ብግልፂ እውን ተዛሪብዎ እዩ ማለት እዩ ስለዚ ብድሕሪ እንተርኢናዮ ድማ ኣብ ናይ ዝሓለፈ ውድድራት እውን ኣብ ንዝበዝሐ ካድሙ ዝወዓሉ ንዝበዝሐ ክቆልቡ እንዳወዓሉ ስጋዕ መጨረሻ በፂሖም ኣብተ ናይ መጨረሻ 5 ኪሎ ሜትር ግን ኣብቲ ሊድ ኣውት ዝኾነ ተቀዳዳማይ ናይ ኢንተርማች ኣይትርእን ኢኻ ዘለካ ስለዚ እዚ እታ ጋንታ ድኽመት ክብል ከለኹ ምስ ካልኦት ኣንጻር መወዳድርታ ክሪኦ ከለኹ ቁሩብ ድኽመት ኣለዋ ኢለ ሓስብቲ ድኽመት ድማ ሙኩራት ተፃወትቲ እዚኦም ምክንያቱ እንድሕር ርኢናዮ ኮይና በዓል ፊሊፕሰን ይኹኑ ሕጂ እውን ጆናታን ሚላን ወይ እውን ቲም ሚለር እቶም ሊድ ኣውት ዝገብርዎም ተቀዳደምቲ ርኢናዮም ኣዝዩ ሙኩራት ተቀዳደምቲ ናይታ ጋንታ እዮም ማለት እዩ ብታ ከም ካልኦት ሕቶ ድኽመት ናይ ቢንያም ዲኸ ንዝብል ድማ ድኽመት ብዙሕ ክግለጽ ይኽእል እዩ ከምዚ ኣኽሊሉ ፀንሐ ክገልጾ ፀንሐ ኮንዲሽን ናይ ብሽክለታ ኣብ ቅድም ብሽክለታ ኮንዲሽን ኣዝዩ ኣገዳሲ እዩ ስለዚ ቢንያም ምናልባሽ ተቀዳመይቲ ስቴጅ ታሪፏ ዝነበረት ኣብ ጫማልያ ምክዳን ታሪክ ምስራሕ ዘስዓበቶ ምናልባሽ ንእሽተይ ናይ ስነ ሞራላዊ ደረጃ ቁሩብ ሞራሉ ተተንኪፉ ክኸውን ይኽእል ብድሕሪኡ እውን ናይ ብርኪ መጉዳእቲ ኣጋጢሞ ነይሩ እዩ ብሽክለቱ ምስቲ መሪ ብምትጫው በደአወ ስለዚ እሱን ምናልባሽ ዘይተገልጸ ግን ኣብ ውሽጡ ቁሩብ ቃንዛዶ ጌራትሉ ትኸውን እብል እየ ምክንያቱ ኣብ ንሪኦ ቅፅበታ ውድድር ስጋዕቲ ናይ መጨረሻ 400 ሜትሮ ብናሃሪ ምስቶም ተቀዳደምቲ ይጸንሕ እሞ ኣብተ ናይ መጨረሻ ግን ፍጥነት ናቶም ግን ብዙሕ ፎሎ ኣፕ ኣይገብሩን ኣሎ እሞ ስለዚ ኩሉ ሙሉ ረኣይኻ ክልቲኡ ነገራት ተዓዛባይ ክብልሲ ባህርያዊ ይብል እሞ ኣነ ኸ ኣብ ክልቲኡ ተዛማዲ ርኢቶስ ኣለኒ ክብል ክእል እየ ምክንያቱ ሓደ ናይታ ጋንታ ድኽመት ምስ ምውፃእ ገዳይም ተፃወታ እታ ብርኡይ ቀኒሳላ ክብል ክእል እታ ጋንታ ቢንያም ድማ ከምዚ ክንገልፆ ፀናሕና ምናልባሽ እቲ ኮንዲሽኑ በዘን ዝጠቐስናየን ምክንያታት ካብቲ ናይ ዓመ ኮንዲሽኑ ካ ቁሩብ ዝቐነሰ ኮይኑ ተሰሚዐኒ ማለት እዩ ኦኬ ካልእ ወዲ ጀማላ ኣብ መወዳእታ ማለት እዛ ቢንያም ካብታ ጋንታ ኢንተርማሻል ክወፅእ ኣለዎ ዶ ትብል ዋላስ ከመይ ትብል እንታይ ይርኢ ዘለካ ክወፅእ ኣለዎ ኢልካ ምዝራብ ከቢድ እዩ ንምንታይ መስለካ እታ ጋንታሲ ክኣቱ ከሎ ንኣብነት ዓሚሲ ፅቡቅ ኣብ ፅቡቅ ከምዚ ሕጂ ዓንዶም ክገልፆ ፀንሐ ፅቡቅ መሪሖም ከዝወፁ ማለት ዞም ሊድ ኣውት ዝገብሩ ተቀዳደምቲ ነይሮማ እዮም ሕጂ ከምኡ ሒዛ እሞ ከዓ ቢንያም ምስቲ ናይ ቅፅበታ ውድድር ተቀዳዳማይ ምዃኑ ስፕሪንተር ምዃኑ ክኣቱ ይኽእል ምዃኑ እዚ ኩሉ ተዝማልኣ ነይሩ ኣብዛ ጋንታ እዚኣ ክፀንሕ እቲ ዝበለፀ መሓሸ ከምዚ ዓሚ ዝረኣናዮ ሽም ገይሩ ነታ ጋንታ ዓወይቱ ንርእሱ ተዓወይቱ ኣብ ፅቡቅ ታሽሙ ኩነታት ከም ዘሎን እታ ጋንታ ክትሕጎስን ንሱ ክሕጎስን ከም ዝኽእል ርዳእካ ማለት እዩ እሞ ተፃወተት ኣርባዕተ ክትከስር ከላስ ስለምንታይ ደይተምፅእ እሳኸ ሶሪ ኣኳሊፈካ ቀፅል እወ እሱ በኣ ናይታ ጋንታ እሱ ሕጂ እቲ ናይታ ጋንታ ኣሰራርሓ እንዲ ዝውስን ናይ ባጀት ሕቶ ኣሎ ኩሉ ነገራት ኣሎ ማለት ቀሊል ነገር ኣይኮነን ሓንቲ ጋንታ እዚ ኣማሊኢኻ ኣብ ውድድር ከተቐርብ ሕጂ እተን ንኣብነት ሓያላት ጋንታ ዝበሃላ ዘለዋ ሕጂ እንተሪእናየን እዞም ናይ በዓል ፖጋቻ ዘለዋ ጋንታ ንኣብነት ዩኤኢ ኤሚሬትስ ትበሃል ወይ ከዓ እዚ ቪነጋር ዘለዋ ጋንታ ቪስማ ትበሃል እዋ እሳተን ሕጂ ባጀተን ገሊአን እንተሪኢኻዮ ብጣዕሚ ላዕሊ እዩ መዓት ገንዘብ እዩ ዘለዎን ሃብታማት ጋንታታት እየን ደሞዝ ዝኸፍልኦም ብዙሕ እዩ ዝኾነ ብሉፅ ተፃዋታይ ከምፃ ክእላ እየን ብኡ እዮም ከዓ ሕጂ ዝቀራረባ እሳተን ሊድ ኣውት ኣለዎን ሊድ ኣውት ሕጂ ንቦላታ ጥራሕ ምግባር ዘይኮነስ ሊድ ኣውት ነታ ብጫ ማልያ ነቲ ዓቐበት ምምድያ ምምሕኳር ዝሕግዙካ ዝስሕቡካ ተቀዳደምቲ ሰሊካ እዮም እዚ ኩሉ ተዛልየናሉ እየን ንሳተን
هدي تنا انترناشي مستي باي غانتا زي مخانا مزن باجت زلوان هبتامات غانتا توادر زي مخانا من البات ازي ناي بنيامون بوزت الله خوين سمعاني هجي بنيام كاب اوتي امين غانتا يزخيد انتنا تا غانتا تقبلوا غانتا كان قداماي بولاتيستا وي قداماي ناي قصبتا وددر غيرا تقربوا ليا اسو خالو حتو هجي اب كال غانتا اتي خاسي رغطني خوينكا اسخاخا نهانا قتل مالك تمصالنا حچينا كازلنا تقدالما اسخاخا خيبلوخا خول يوم ካልኦት ተቀዳድምቲ ስለ ዘለዎን ከምታ ንኣብነት ዓመት ተዝክሩ ተኮይንኩም ሲ ቢንያም ክኣቱ ከሎ እሱ ይኮነን ኣትዩ ካልእ ወዲ ጋንቲ ተሓፂኣቲስ ኣጋጣሚ እዩ ደሪብዋ ኣብኣ ከለዎ እወ ደሪብዋ ብኣቢል ሽዑ ኣብ በቕዓቱ ምስ ረኣዩ ቀፂሎም ሕጂ እዚ ከዓ ኣብ ግምት ክኣቱ ኣለዎ ቢንያም ሲ ኣብዛ ኢንተርማርሼ ካፒተን ናይታ ጋንታ ኮይኑ እንደገና እሲዩ ተሓፂ ዘሎ ነቲ ቅፅበታዊ ውድድር እሞ ቀጠልያ ማልያ ከምፃሎም ተባሂሉ ስለዚ እዚ ኩሉ ግምት ክኣቱ ኣለዎ ማለት ብቀሊሉ ወፂኻ ኣብ ካልእ ጋንታ እሞ ቀጠልያ ማልያ ትዕወተሉ እንተኮይኑ ፅቡቅ እዩ ባህላይ ኣነ ግን ከምኡ ከኸውን ድዩ ጉዳያት ኣሎ ኣብ ግምት ክኣቱ ዝግብኦ ከም ዝበልክዎ ስለዚ ብቀሊሉ ክወፅእ ነይርዎ ኢልካሲ ክድምድም ንዓይ ከቢድ እዩ እንታይ መሲልካ ክትወፅእ ተኮይኑካ ታትገዝኦ ጋንታ እኳ ስፕሪንተር ኢላ እኳ ትገዝኦ ዘላ ቢንያም መን ምዃኑ ብቕዓቱ ፈሊጣ ክዓውተን ንኽእል ዝስ ቀጠልያ ማልያ ከምፀለ ይኽእል ኢላ እኳ ትገዝኦ ዘላ እምበር ሰቂላ ኣይትገዝእን እያ ትገዝእ ጋንታ ኸዓኒ እወ ከምኡ እንዲ ፅቡቅ ኣለካ ግን ከምኡ ረኪቡ ዝኣበየ ወይ ገለ ኮይኑ ኣይስማዓንን ቢንያም ምናልባት እቲ ምስታ ኢንተርማርሽ ዘለዎ ውዕል ኣፀቢቕና ንፈልጠን ኢና ስክርኢ ኣለዎ ነቲ ውዕል እውን ብቀሊሉ ስቁኢሉ ከፍርሶ ኣይደሊ ንኸውን ወይ ኣይክእልን ንኸውን እዚታት ኣብ ግምት ብዝርዝር ክረአ ዘለዎ ነገር እዩ ማለት ፅቡቅ ናይ ዓንዶም ከናትካ እንታይ ኣለካ ኣብዚኣ ርእቶ ኣብ መወዳእታ እዚኣ ማት ኣሎ እንዶ ብዙሕ ካሓተ መብርህ ብዙሕ ክበና ይወዲ ልጃም ካልእ ኣሎ ቢንያምስ ኣብ ጋንታ ኢንተርማርሻስ ክወፅእ ኣለዎ ዶ ትብል ዋላስ ወይ ከዓ ናይ ሊድ ኣውት ዶ ተቀዳድምቲ ከምፅሉ ኣለዎም ከዓ ቁርብ ዓቕሚ ገንዘብ ምስቲ ዘለዎም ኩነታት ጋንታ ርኢኻ ማለት እዩ እንታይ ትብልናትካ እንታይ ይርኢ ርዱእ እንድዩ ርዱእ እዩ ሕቶ ንብዙሕ ድሌታት ኣሎ እንድዩ ሕጂ ርዱእ እዩ እዛ ጋንታ እዚኣ መጀመርያ ከምዚ ክግለፅ ፀንሐ መን እያ እዛ ጋንታ ኢልካ ምሕታት ኣገዳሲ እዩ ስለዚ እዛ ጋንታ እዚኣ መብዛሕትኡ ግዜ ኣብዚ ናይ ቅድድም ብሽክለታ ላዕለዋይ ደረጃ ማእኸላይ ደረጃ ታሕተዋይ ደረጃ ናይ ብሰንኪ ዘቕርብኦ ጠለብ ኣብቲ ክለባተን ዘሎ ናይ ባጀት ዓቕሚ ናይቲ ስታፍ ናይ ኣመጋግባ ስርዓት ዲ ስፖርት ሳይንስ ዲ ስልጠና ገለ ተፈላለየን ኣብ ዝተፈላለየ ደረጃ እየን ዝምደባ ስለዚ እዛ ጋንታ ከዓ ካብ ማእኸሎት ደረጃ እያ ትምደብ ብመሰረቱ ከዓ ኢንተርማርቼ ዕላማኣ ኩሉ ግዜ ገዛኢት ኣይኮነትን ኣፍራይት ትበሃል ማለት ስ ብውሕድ ዓቕሚ ወይ ኣብ ካልኦት ክለብ ዕድል ዝሰኣኑ ወይ ዝተገፍዑ ተፃወቲ ተምፅእ እሞ ደረጃኦም ተሐይላ እንድሕር ክሽየጡ ክኢሎም ከዓ ከሲባት ገንዘብ ትረክበሎም ማለት እዩ ዛትስ ዋይ ሕጂ ንኣብነት ከምዞም ክንብሎም ጠቐስና ቢንያም ግርማይ ኣብተን ናይ ክለባት ኣሚና ኣምፅኣቶ ምናልባት ሕጂ ቢንያም ግርማይ እዚ ነገራት እዚ እውን ክህልዎ ክእል እዩ እታ ጋንታ ካበይ ረኺባት ንዓይ ቢንያም ገና ኣብ መድረክ ደረጃ ዓለም ፀብለል ከይበሎ ከሎ እያ ሪኣ ወሲዳቶ ስለዚ ከምስታት እያ ትገብር እዛ ጋንታ ማለት ስለዚ ነዚ ክንብሎ ፀናሕና ዓበይቲ ተፃወቲ ከተፈርመሉ እያ ብዙሕ ዝሕሰብ ኣይኮነን ምዛ ጋንታ ምስ ባጀታና ምስ ኣካይዳኣ ማለት እዩ ስለዚ ክንጠቕሶም ፀናሕና እዞም ኣቐዲምና ንጠቕስናዮም ማይክ ቱንሰን ገለ ዝበልክዎስ ሕጂ ኣብ ሰዓት እዚ ንቪዝማ ይፈሪሙ ናብ ዓባይ ክለብ ይፈሪሙ ስለዚ ከምኡውን ኩንተን ሄርማን ዝተባሃለ ናብ ኣልፊን እዩ ናብ በዓል ፊሊፕሰን ናብ በዓል ስለዚ እንታይ ክብል ደልየ እዛ ጋንታ እዚኣ ብሉፃት ተፃወቲ ከተምፃሉ ዘለዎ ተኽእሎ ብዙሕ ኣይኮነን ስለዚ ዓወታት እንድሕር ከተመዝግብ ደሊኻ ከዓ ከም ተፃዋታይካ እንዳማዕበልካ ስለትኸይድ ናብ ዝለዓለ ደረጃ ንኩሉ ፋይናንሻዊ ሓገዛትካ ይኹን ብቕዓትካ ይኹን ፀብለል ናብ ተብለልካ ክለብ ምስግጋር ዕድል ተተረኺቡ ኣነ ክወፅእ ኣለዎ ባህላየ እዚ ክብል ከለኹ ግን ብዙሕ ዝግለፅ ኣሎ ከምዚ ስኻውን ተንኪፍካ ፀኒሕካ ኣብታ ክለብ ምስ ኣተወኸ ንዑ ከም መራሕዶ ተምፅኦ ተኢልና ኣብ ሰዓት ቢንያም ደረጁ ኣብ ላዕሊ ደረጃ ኮይኑ ሓደ ካብቶም ብሉፅ ናይ ቅፅበታዊ ውድድር ተቀዳደምቲ ዓለም እዩ ኮይኑ ዘሎ ስለዚ ከምዚ ስኻ ዝጠቐስካዮን ሓንቲ ጋንታ ከተምፅኦ ተኮይና ንሱ እውን ክትገዝኦ ተኮይና
كحتى زخل طلبات له ليداوت اسو مخانو مراحنايتا بولاتيستا قال ازتات كيبلول بصحو زلو درجاون نخمزتات بايتا خبو زخل تقداداماي كويني الى زحاسبو سلازي انا ايرأينن تقدادمتي بوزح فريما unless significant change متيو سبونسر عبر خيبا عباي كلب كوينا درجات زي ما حيشا بينيام سلازي ابزا ساعات زريتو قاتل كان اذا كونتراتو كوديو جدن كونتراتو ناي كندي عامت يفريما اي ثينك اي فلتنا 5 عامت يكون 3 عامت دحر كونتراتو جن نابزل على درجات بلو كلب كتمت تخيليو كتمتوني زبل تثبيت علني مالتي اوكي صبو مبري حراي ودلي جام ابزي وددر انا كاب زጋጠመኒ ማለት ያው 2015 ላይፍ ክሕልፍ ከለኹ እቲ መጀመርያ ዳንኤል ተክለ ሃይማኖት ዝተሳተፈሉ ምስ በዓል መርሃ ማለት እዩ ኣብኡስ በቃ ናይ ዓቐበት ከወዳደር ከሎ ነጥብ ከምፅእ ከሎ ሓደ ክልተ ይእክብ እዩ ሽዑ በቃ ሕጂ ዳንኤል ወዲ ኢሎም ማዓንቲ እዚአን ስርሑ ክተርሺ ገለ ብሎም እምባ ንዓይ ይሰሃሉኒ ነይሮም ሽዑ ቸድ ቀዳማይ ክወፅእ ገለምታት ብለኻ ሕጂ ምስቲ ኣፍልጦ ዘይምህላው ኣብቲ ሰዓት እቲ እየ ድብል ኣለኹ ኣፍ ልበ ሚነፊሕ ዝዛረበሉ እዩ እዚ ኣፍልጦ ይነበረና ናብቲ ሰዓት እዚ ሕጂ ሓደ ግዜ ድማ ኣብዚ ናይ ማውንቴን ከሎ ኣብ ናይ እዞም ናይ ጀስ ተቐዳድምቲ ዝተፈላለየ መዓልታት እዩ ደሎ ኣብዚስ መብርህ ሃበልና ባ ሞር ኣፍልጦ ስለ ዘለካ هو حجي إذا زور ناي فرنساي انترينايو مالت إذا جراند تور بحال ودر كله تور دي فرانس خون ولا جيرو دي إيطاليا خون ولا دي إسبانيا خون إذا جراند تور بحال كله مدبات هلو حجة مدبات كتعوت له تخيل تنقانتات ولا تقلالنتي تدالي ملو أتني عمرين زمتو عيني تقانت أبيني تتعوت عيني تقلال ما أبي عوت تبعيد زمتو حجي كابتن زلوا ودرات تا زعبيت ودر تا ناي غزي ودر يا تا جي سي زلوا وي جنرال كلاسيفيكيشن زلوا اسا حافشاو ناي غزي ودر يا تزعوت تقدالماي اتي زتحته وهلول غزي زتحته وهلول غزي زمت امود اتمالتي مالت كوميليتيف تايم بلو نتا ز 3000 قال مليون كيلومتر سي بخندي ساعات ودو بتزتحت ساعات مالتي اذا حجيت بيج عمل زعوت مالتي حجنا دي تداليوم زاتو غانتاتاتن تقادمتن علو كومون نتقتل ماليا قتل مال حجنا نطب ماليا نطبي خاب ز قطبتاو زغبر ودر نطبتات توهلو للو قدماي تاتيخا كاب 50 دحال كلاي تاتيخا 30 كومون دابله زوهل نطبلو أمونغو خا انترميدياري زبلو قطبة ودر ونالو أبت ودر ندات خايل مونغو زغبر قطبة ودر على أبو نطبلو نزل نطبتات زي ان اكيبو زلعل نطب رخيبو زخدنا ماليا تقتلع ماليا مالتي اذا ناي قطبة ودر كومون ناي تا فوكا جرسي زبلو تا دانيال تخرا هيمون تعويت الله نبرنا عقبة ودر الساون على عقبة بلوت تتصاوتاي نعاقد تتصاوتاي مالتي كوين زعوت الله تاع صعدا ماليا تبهال كا وايت جيرسي زبلوان ساتم السخاء بلوت من سيتقدادا ماي زعوت الله مالتي حجي سانتايا تحتي 26 عامت يمزولوا كاب 26 عامت نتحت زلو ادميهم تقدادمتي بلوت صوتا اديهم زعوتوا له بلوت فطنت وي بلوت سبيد اديهم زعوتوا له نت ماليا مالتي حجي بزح سب كدانا غزي بلو قال ام سبات كم زبلكايو نعاونا زغاطمن له ابزاناي موداتا وددر حسباي وددر سي ناي عقب وددر يعني لا حجيت انا عقب وددر كبر وددر يعني نتوم بيج عمليا تقدسهم نيرا ناي غزيا نيرا اتوم بنات بيخسعروا زخولو تقادمتسي بينياميلكا جوناثان ميلانيلكا كلهم توم ناينت ناي بولاتا توادادرتسي نفسهم عقيبهم عقمهم عقيبهم كسيرهم يمعاتهم حجي ابت زرزر زرأي وسبات بينام سما بال 240 قلن وصيو 240 ساعه عندي قال يوصي مثلني واي كلا مويتو بينام يلن قلبلو كوم يكون بخوم تردو اي بالكان
إذا صوتا زي إذا ما بل عسريت زنبر صوتا نبينا ما يتقدسون يا نخلهم توم ناي بولاتا تصوت سايتقدسون منها انتايم غيرهم عقمهم حليهم نطبهم جزيهم حليهم نفسهم كيقولوا مودة أطرحت اليوم نيرا سلازي اتساب بخوم أخرد له كم زيتات بوز حقات مكايو حجي كومو أبتناي تقدم تناي عقبتون ناي بيتش أماليون ناي تعالى ماليون تم تقدم تي إذا ستيت زي أس نعاي تخون يا زمغان تك حجزن لهم كعوة اللاي إلهم زعتوا تقدم تيهم لازم تتفوزوا كردو نزي قبلشون قال ترمينولوجي له حجي ناي سنقالات نبلو أعط من كومنتاترز كزاربو خلو تسمعي خيم بوضح زي دقاقمون قالات اللوا معمنة بيلتن اليوم هجي بوضح حساب قاليو زي ناي تور دي فرانس ناي بشكلتا تفوزو خوينو موزيكاتا تلت خوينو زي صعبو تخوينو عمتات ازيتات هايتفوني قاليو سبب بوضح حساب زينا هنا نحل في كوميونيتي يعني زينا هنا حبرتسب بنيام قرما يالو سلت هو بنيام قرما يالو سلت تباهل بطرح حتى وددر نجي خد ازدل له حجي كسمع خلو بقى حدا يعلن نيرسي فلتن كبلو سمعوهم سي با إذا فلتن زبحال تقدادا ماي ما حد كذي يتصوع هاي تخالن قال الحجي فلتن سي كم زي شيء مسيروه هجي فلتن الناس جروبهم جي سي تقدمتي في يوم ناي جزي بجزي زوالا دور تقدمتي تأكبهم لا تخيد تبيتش مال حيزوا دولو جروباتهم بيتش حيزوا ما دولو بقى بقى تأكبهم زلو زخد لها بقى تبيتش ماليا من البات نتات على ماليا نتن قالوا تكون مسوح وسيم قل حجي بريك بالقلو طام تلون زحمو طام تمنجم زخد هاك زمن تايو كنت انا حجي قريو حجي من البات بريك اوي نحن قاتمو قال لهم عقني حليهم نفسهم ناي نفسهم كنا تفليتهم تسليتوا ناسي وما تبلتن تبهال تجروبون اندحر زحليلا اندحر زي قويات ناسي كان عوض نخل دو زبل كم زي ريسك وسيدهم كم شتق بتخي عدلي خذوا على تدخلون خدمهم حتى ما بريكاوي كاليت بريكاوي كاع اليوم ابزقنا نطبي ابزقنا ناي بيت انا قتل انا قال يلون ግን نت نشمومن نفسهم قامتهم كفالطو بابليسيتي كغبر زدلق علو وصيهم مرحمو صوعوا ماليهم الرع 10 غزي ناي انتاي عينت قامتا مخانو ناي هاجر مخانو الرأ بخوم زخلو خالو اذا حجي بريك اوي نبلو هجي زي نعمت ليد اوت قال زبلون تيز عزب تخوينو تتقادا ماي باتي تيفوزو تعزب زردو امبر ابت كومنت خو خلو كدانا غرا كفليو انتاي ليد اوت مالت حجي ليد اوت دغاغينا كنزاربات صنحنا حجزت مالتهم حجزتي كلتا نغري هذا كم زبلناي نتي سبرنت نتي ناي كصبتا وددر زقالا طفلكا مالتي مرحم خامصمو انتايم زحجز خان حدا نفاس كل نفاس كهارمكا دقني خان تخوينهم يحجز خان حاجزي نزل بسكلات على حاجزي تنفاس كالاي كاب بقدمي خا خالوت مصيم كحن كل خا خياتو خا قال زحجز خان مقدسي يقلهل كالو مالتي صلغلكا هجي ابتا مودعتا 200 متر 300 متر و 100 متر مسترفه يلبسلكا شعو تا دانغا خاري خا خطاتو زي انتي قصبتا وددر زغب بتعم حاجزيا ليد اوت زيبلهم تخوينهم سي بتعم يمشغرو قال ليد اوت زبلوخا ابتناي بيت عمليا نغزيون مصو مرحوخا نفس كالخلولكا ويك زخونه نغير حاجه خيغاطمكا ات ريخو مون تخونكم تبيت عمليا سي قدمي سي توحد 5 6 تقدالمت لو دق غانتو اسو بدحريهم يزخون سلازي ازي خمسه عينت ون الله ليد اوت مالتي سلازي اتي ناي تور دي فرانس كم زبلكاي فلوت مالت ردو زخونه افلط اخلوكا صبوق يو
እንተዘይኮነ ሓቲትካ ክትፈልጥ እውን ዝበለፀ ኮይኑ ስምዓኒ ኦኬ ጽቡቅ ብጣዕሚ የመስግነካ ማለት እዩ ብሽመይን ብሽም ተኸታተልትን ከምዚ ጌርካ መብርህ ምሃብካ ዓንዶም ከ ኣለካ ድዩ ትውስኸሉ لا ሙሉእ ሓበሬታ እዩ ቴንክ ዩ ሙሉእ ኣራይ በዚ እሞ ምናልባት ሰመረ ኣብኡ ከለኩ ስካልካ እዛ ናይ ሎም ዘመን ውድድር ሕጂ ተን ተሰሪዐን ዘለዋ ውድድራት እተን 21 ስቴጅ እንደን መንበል 21 እንታ ናይ መወዳእታ እያ መቸም ኩላህና ክንፈልጣ ፍላት ያሳስ ዓንዶም ገሊፅዋ ነይሩ እሳ ሎሚ ኣብ ፓሪስ እዮም ገይሮማ ዘለዉ እሳ ዳርጋ ናይ ፌስታ ውድድር እያ ማለት ሲ እታ ቢጫ ማልያ ዳርጋ ፍሊጥ እዩ ዝኣቱ ብኣ ሕጂ ዋላ ብምርድዳእ እውን እሳቶም እንታይ ብልዎ ምዚ ታሲት ኣግሪመንት ብልዎ ብእንግሊሽ ታሲት ኣግሪመንት ማለት ብርዱእ ሲ እቶም ተቐዳደምቲ ቢጫ ማልያ እንድሕር ሒዝዋ ኣለዎ ሓደ ኣብታ መበል 21 ሲ ንዕኡ ከሕድግዎ ኢሎም ወይ ገለ ኢሎም ዝፅዕርሉ ወይ ዝጎይዎ ነገር የለን ወላ ተቐራረብ ኩንቲ ግዜ እዩ እዮም ዝብሉ ስጋብታ ቀዳም ስጋብታ 20 ዘላ ስቴጅ ኢኻ ትጫፋጨፍ ማለት እዩ ተሰሪዐን ዘለዋ ናይ ሎም ዘመን ተሪእናየን እተን 7 ናይ ሜዳ ውድድር እየን ሕጂ ዳርጋ መብዛሕትአን ከማን ካብኣተን 5-6 ኦሬዲ ተገይረን እየን ኣብዚ ናይ መጀመርያ 10 መዓልቲ ፍላት እዮም ድብሎ ንስን ፍላት እዮም ድብሎ ፅባሕ እዛ ናይ ሜዳ ውድድር እያ ሕጂ መበል 11 ፍላት እዮም ዝብልዎን ፅቡቅ ኣለካ ሕጂ ምናልባት ኮንዲሽኑ ፅቡቅ እንተሎሞ ዕድል ተገይሩ ከዓ እሞ ቦታ ከዓ እንተሒዙ ቦታ ናይ መሓዝ ከዓ ዓብ ነገር እዩ ሕጂ ቢንያም ብዙሕ ግዜ ክጅምር ከሎ ፅቡቅ ነይሩ ብተቀዳማይ ካልኣይ ገለ ዝረኣናዮ ቦታ ተሓሕዛ ኣብታ ሓንቲ ቦላታ ግን እዛ ብሕልፊ ጆናታን ሚላን ዝሰዓራ መበል 8 እያ መስለኒ ኣብኣሲ ቢንያምስ ኣይጎየን ከማን ዳርጋ ቦታ ሳይሓዘን እቲ ቦላታ ክጅምር ከሎ ሲ ዳርጋ ማእኸል ነይሩ ሕጂ ቦታ ናይ ምትሓዝ ከዓ ኣብኡ ከለና እግረ መገድና ክንጠቕሳ ብጣዕሚ ወሳኒ እዩ ኣብዚ ናይ ቅፅበታዊ ኣብዚኣ ኣኽሊሉሲ ከም ሓበሬታ ክትህበኒ ምናልባሽ ቢንያም ምናልባሽ ምስ ዝቐኒ መውደቕቲ ገለ ናይ ምውዳቕ ፍርሒ ህልዎ ደኹ ምክንያቱ ኣብቲ ናይ ምድፋእ ኣብቲ ናይ መጨረሻ ከም ትጠቕሶ ፀናሕካ ሕጂ ንኣብነዛ ዝጠቐስካያ ጆናታን ሚላን ድሰዓራሲ ዳርጋ ብድሕሪ እዩ ነይሩ 400 ሜትሮ ክትተርፋ ግን ፍጥነት ገይሮም ጎን እንዳተናጎፁ ኣብ ደፍኡሉ ዝነበሩ ሰዓት እዩ ዛሕቲ ኢሉ ቁሩብ ምናልባሽ ደሱን ኣብ ርእሱ ፍርሒ ህልዎኹም ከመይ ኣብ ቅድም ብሽክለታ ሞራላዊ ናይ ምውዳቕ ፍርሒ ክህልወካን ከመይ ትገልፃ እዋ ህሉ እዩ ምክንያቱ መስለካ ፍርሒ ዘለወካ ከዓ እቶም ሊድ ኣውት ዝገብሩ እቶም ዘቃለጥፉልካ ወይ ክሕግዙካ ዘለዎም ተፃወቲ እንድሕር ዘየለዎም ምሳኻ በይንካ እንትኮንካ ናይ ግድን ኢኻ ሰጋእ መጋእ ትብል ኢኻ ምሻለካ ብቅድሜካ እንተለዉ ግን ሊድ ኣውት ዝገብረካ እንተሎ ግን ናቱሮ ተሒዝካ ስለ ትጎይ ስጋ መወዳእታ ክትኣቱ ትኽእል ኢኻ ምናልባት ኣነ ትመስለኒ እዛ ናይ ቢንያም መበል 8 ዝነበረት ስቴጅ እታ ሊድ ኣውት ስለ ዘይነበሮ ክኸውን ይኽእል እዩ ባህላ ኣነ ዳርጋ ገዲፏ እዩ እታ ፀወታ ሪኢኹማ እንትኮንኩምሲ ገዲፏ እዩ ወላ ኣብ ካልእ ሲ ቅፅበታዊ ውድድር ጌርካስ ወላ ቀዳማይ ትእቶሲ ካልኣይ ሳልሳይ ሓሙሻይ ሻድሻይ ገለ እውን ተኣቱ ኢኻ ኣብኣ ግን ዳርጋ ኣይጎየን ሕጂ እቲ ቦታ ባለሲ ርኢ ነይረ ኣነ ገና እታ ቦላታ ክጅመር ከላሲ ቢንያም ቦታ ሓዘን እብል ነይረ ሕጂ ርዳእካ እዩ ቦታ ዘይመሓዝ ብጣዕሚ እዩ ዝሃስዮም ተቐዳደምቲ ሕጂ ኣብታ ኣርስተይ ቀንዲ ክምለስ እዘን ሕጂ ተሰሪዐን ዘለዋ እተን 7 ፍላት ስቴጅን 6 ካብኣን ሂሊ ስቴጅ ብልዎን ናይ ዓቐበት ውድድራት እየን 6 ከዓ ማውንቴን ስቴጅ ብልዎን ሰን ሓያላት እየን ምሰን ጎቦም ሕኳር ማለት እዩ ሰን ሕጂ ናይ ግዜ ውድድር እየን ተን ክልተ ከዓ ናይ ታይም ትራያል እየን ክልተ ማለት እዚ ናይ ፍጥነት ክሮኖሜተር ሕጂ ንኣብነት እቶም ተቐዳደምቲ ቢንያም ግርማይ እንተወሲድናዮ ሲ ኣብቲ ናይ ክሮኖሜተር ምሶም ሓያላት ዝበሃሉ ክወዳደር ዓቕሙ ድሩት እዩ ስለዚ ፈልጦ እዩ ኣብኡ ብዙሕ ኣይብልን ኣብቲ ናይ ጎቦ ናይ ማውንቴን ስቴጅ ኣፕሂል ብጫ ማልያ ንምርካብ ዝግበር እውን ተርእናዮ ኣብኡ ኣይኣቱን እዩ ኣብተን ሂል ስቴጅ ምናልባት ገሊኣተን ንቢንያም ዝጥዕማ ውድድራት ክኾና ክእላ እየን ኣብቲ መወዳእታ
ቮላታ ኮይኑ ዕቅብ ዝበለት ኮይኑ ንቢንያም ሕጉዘይ ምክንያቱ ቢንያም ክብደት የብሉን ምስሎም በዓል መኒኻ ጆናታን ሚላን ወላ ቫንደርፑል ገለመለ ተሪእኻዮም ሲ በዓል ቫንደርፑል ሲ ክንዲ ክልቲኦም ዝኾኑ ብክብደቶም ሕጂ ኣብቲ ዕቅብ ክብል ከሎ ንቢንያም ኣድቫንቴጅ ኣለዎ ሜላ እንተኮይኑ ቁልቁል እንተኮይኑ ስቕ ኢሉ ግን እቶም ክብደት ዘለዎም እዮም ሞር እታ ብሽክለታ ትሕግዞም እያ ምስቲ ክብደቶም እታ ብሽክለታ ፍጥነት ክህልዋ እዩ ስለዚ እዚታት ኣሎ ሕጂ እቲ ሰብ ክርድኦ ዘለዎ ቢንያም ኣበየነይቲ ውድድር እዩ ክዕወት ዝኽእል ኣብ ዝኾነ እቲ ውድድር ዘይኮነሲ ሕጂ ብዙሓት ኣነ ነቲ ናህና ንኤርትራዊ ሕብረተሰብ ክነግሮ ዝደሊ ዋ ቢንያም ሎሚ ኣይነበረን ገለ ዝበሃል ነገር ዓቕሚ ሲኦም ዘይኮነ እቲ ውድድር ናቱ ይኮነን ማለት እዩ ብከምኡ እቲ ዓይነት ውድድር ሲ ወሳኒ እዩ ማለት እዩ ሕጂ ብዚአን ክነግረካ ነግር መገደይ ፅባሕ ፍላት እያ ናይ ቢንያም እያ ማለት እዩ ክንፅበዮ ንኽእል ህዝቢ ክፅበዮ ዝኽእል ኣብ ፍላት ማለት እዩ ትመፅእ ደላ ረቡዕ ድማኒ ፍላት እያ በቃ ኣብዚኣላስ ኣብ መወዳእታ ከዓ ከምዛ ዝበልካያ ተራዳዲኦም ዝገብርዋ ናይ ፍላት እያ ናይ ቮላታ እያ ኣብቲ ቮላታ ኣብኣ ከዓ መይቢ ከኣቱ ክእል ኣብኣ ከዓ ክንፅበዮ ንኽእል ሰለስተ ኣለዎ ካልእ እተን ሂል ኣለዋ ማውንቴን ኣላ ሓሙስ ዓርቢ ኢንዲቪጁዋል እያ ቀዳም ማውንቴን እያ ሰንበት ሂል እያ ሶኒ ድመፅእ ደሎ ሶኒ ሬስት ደያ ሶሉስ ማውንቴን እያ ربع كم زاز بقولكم فلات يا شعب أخن صبينا نبينا حاموس ماونتينيا عربي فرايدي ماونتينيا قدم هيليا سنبت كاتا سيلبريشن فلات يا شعب مالتيا حجب زيتهم جرين جيرزي بهالو مسبع تم حزوادو لجناتهم يا جروبا بقى هم يوم بعسران 5 دقيق بعسرا دقيق دونغو يم دموتو بركه اي ووتو يم تتامي تم كوف دبلو با هو بنكس حجي صباح هذا افتاناي صباح እግዚአብሔር ይሐግዝ እንደገና ድማ ንሐቅ ዘረባኻ ኣነ ብወገነይ ድማ ቢንያምስ ኣብዚ ደረጃ ዝበፂሑ ከምዚ ቢሉ ብዝምርኣዩ ንሃገርና ከምዚ ቢሉ ምፅውዑ ንሃገርና ጥረን ንኩሉ ንኮንቲነንታልና ኣፍሪካ ምስታፉ ሞኻሎም ዓመት ከዓ ቀዳማይ ሓደ ጥራይ ምስታፉ ከዓ እዚስ ያእኽል ጽቡቕ ምስታፉ ከማን ያእኽለና እዩ ብሰላም ጀሚሩ ብሰላም የወድኦ ኢልና ክንጽልየሉ ክንክእል ኣለና ማለት ትሪዎ ይኹም ዘለኹም ክንምታይ ኣክሲደንት ሓደጋታት ኣሎ ሓቂ ዘረባ በቲ ሓደ ወገን ከዓ ሸቢዕና ኢና ሓቂ ዘረባ ቀዳማይ ጥራይ ደይወፀ ከምዚ ዘይወፀ ገለ ንብል እምበር እንታይ ናብዚ ንምስታፍ ቀሊል ኣይኮነን ሓቂ ዘረባ ጀስ ከነመስግኖን ከነተባብዖን ክንክእል ኣለና ዋላ 20 ውፃእ ዋላ 15 ውፃእ ከነተባብዖ ክንክእል ኣለና እየ ድብል ብወገንኩም ከንታይ ትብሉ እዋ ናይ ብሓቂ ፅቡቅ ኣለኻ ማለት ህዝብና ብዙሕ ግዜ ዓወት እንድዩ ዝደሊ ዓወት ለሚዱ እጂ ናብ ዘመን ከዓ ካብቲ ናይ ዓሚሲ ብዝሓሸ ክዓወተና ክእል እዩ ዝብል ትፅቢት እዩ ነይሩ ናይቲ ሰብ ፅቡቅ ሃንቀውታ ፅቡቅ ትፅቢት ፅቡቅ ምምናይ ግን ከምቲ ዝበልካዮ እዚ ሕጂ ኣቕሊልና ክንሪኦ ይብልናን ወላ ተቐጠልያ ማልያሲ መበል ሳልሳይ ቀሊል እኮ ኣይኮነን ሳልሳይ ምዞም ኩሎም ሓያላት ተቐዳደምቲ ሒዝካ ተወዳዲርካ ገለሲ ቀሊል ኣይኮነን ናይ ሓንቲ ጋንታ ካፒተን ኮይንካ በዓልኻ ሊድ ኣውት ዘይብልካ ከምዚ ጌርካ ተማዊትካ ክትኣቱ እዚ ሲ ቢና ናይ ብሓቂ ኣብዚ መድረክ እዚ በፂሕዎ ዘሎ ቀሊል መድረክ ኣይኮነን ስለዚ ከምዛ ዝበልካዮ ብጣዕሚ ኣነ ሙሉእ ብሙሉእ ሰማዕ ከነተባብዖ ዝግባኣና ከንንቆ ዝግባኣና ተቀዳዳማ እዩ ማለት እዩ ካብ ፀሊም ኣፍሪካ ሲ ከምዚ ዓይነት ተወዳዳራይ ስጋብ ሕጂ ኣብ ታሪክ ሲ ኣይተረኣየን ኣብ ስቴጅ ኣትዩ ዝዕወት እሞ ከዓ ቀጠልያ ማልያ ኣብ መወዳእታ ናይቲ ግራንድ ቱር ዝበሃል ብቀጠልያ ማልያ ዝውድእ ሕጂ ከዓ ኣትዩ እንደገና ኣብ ሳልሳይ ደረጃ ዘሎ ብናይ ቀጠልያ ማልያ ከምዛ ዝበልካያ ፅቡቅ መዓልቲ ውዒሉ ዝግሄር ሓጊዙና ከዓ ፅባሕ ከዓ ፅቡቅ ቦታ ሒዙ ክኣቱ ተኽእሎ እውን ስለ ዘሎ ፅባሕ ከዓ ከምኡ ፅቡቅ መዓልቲ የውዕለና ንሪኦ እምበር ቢንያም ኣብ ፅቡቅ ነቲ ሃገር ሽም ዘፀውዕ ዘሎ ክድነቕ ዘለዎ ተቀዳዳማይ ባህላይ ኣነ ብወገነይ እውን ከምቲ ስኻ ዝበልካዮ ማለት እዩ ፅቡቅ ዓንዶም
بوغنكا هو بلكع هجي انت اخ قص ودخل تي نايسب خمز نبلو زلنا شبعنا دبلكايا تي مخراي تي نهراق تي قال انا بصبق نغير يزري مخنياتو تسب بقى بنيام ابينا درجه تسريع خمزلو يزريك هكا كل غزي قداماي كوص كم زخل كم ዛ امنلو تهزبي زري مالتي سلازي تي ممنا يصبق منياتيو ناب حق ندرجو زحبر مالتي بهزب توايبو زلو درجه ابي مخانو كم تقدادማይ ሲ በቃ ናይ ትቶፕ ቀዳማይ ተወዳዳራይ ከም ምዃኑ ዝሕብር ስለ ዝኾነ ኣይብሎን እየ ግን ከም ዝበልካዮ ከዓ ኣብ ውድድር እዩ ዘሎ ውድድር ካብ ኩሉ ግዜ ትዕወት ማለት ኣይኮነን እቲ ብዓብኡ ንኻልኣይ ግዜኡ ምስታፉ ዓባይ ክለብ ሓንቲ ካብ ቱር ዲ ፍራንስ ተወዳደር ክለብ መሪሑ ከም ካፕቴን ምዃኑ ጸሊም ኣፍሪቃዊ ኤርትራዊ ካብ ዝዓቢ ኩርዓት ሓበን የለን እሞ እቲ ህዝቢ ድማ ኣነ ሓንቲ ክብሎ ዝደሊ ከምቲ ዝሓለፈ ዓመት ማሕበራዊ ሚድያታት ኩሉ ሰብ ብስእሊ ቢንያም ብስእሊ ኣጊፁ ኣወቂቡ ከም ዝሓለፈ ሕጂ እውን ነዚ ውድድር ስጋዕ ዝዛዘም ዝተዛዘመ ዘሎ ደረጃታት ስለ ዘይንፈልጥ ስጋዕ ዝዛዘም ሞራል ብምሃብ ማሕበራዊ ሚድያታት ብምሉ ብዛዕባኡ ኣፍልጦ ክብሪ ሞጎስ ብምሃብ ህዝቢ ከተሓባበር ፕላስ ድማ ንርግፀኛ ካብዘን ተሪፈን ዘለዋ ድማ ተዋሓደ ሓንቲ ስቴጅ ተዓዊቱ ድማ ነዚ ህዝቢ ጻማና ነዚ ህዝቢ ድማ ትዝደልዮ ከም ዝህቦ ከም ዝኽእል ርግፀኛ ካብ ጽባሕ እኳ ይተሓልፍን ኢለ ሓስብ ስለዚ በቃ ብሕጂውን ተዛዓወታት ብሕጂ ዝመጽእ እሞ ስለዚስ ከም ዝበልኩሞ እዩ ሳኹም ሰማማዓይ ማለት እዩ ኦኬ ካልእ ዝተረፈ ዘይተባሃለ ተሎ ትብሎ እንታይ ኣለዎ ድልጃም ዳርጋ ኩሉ ኢልና ኢና ምናልባት ክውስኸሉ ዝደሊ እንታይ እዩ እዚ ብሽክለታ ናይ ሃገርና ናይ ብሽክለታ ደረጃ ሲ ኣብ ልዑል በፂሑ ከም ዘሎ ብቢንያም ግርማይ ጥራሕ ዘይኮነስ ብካልኦት ተቀዳደምቲ እውን መንእሰያት ተቀዳደምቲ ከም ዘለውና ሰብ ክርድኦ ከም ዘለዎ ተስፋ ዘለና ብሩህ መጻኢ ከም ዘለና ጌርና ክንወስዶ ከም ዘለና ኣብ ርእሲኡ ምናልባት እዚ ናይ ግራንድ ቱር ኮይኑ እዚ ቱር ደ ፍራንስ ዓሊሉ ኣብቲ ዜና እምበር ወላ ሄኖክ ሙሉ ብርሃን እውን ሕጂ ዝገብሮ ዘሎ ውድድር ቀሊል ጌርና ክንወስዶ ዘይብልና ውድድር እዩ ሄኖክ ሙሉ ብርሃን ሲ ወላ ናይ ቢጫ ማልያ ተዓዋቲ ኮይኑ ዘሎ ኣብዚ ናይ ቻይና ዝግበር ዘሎ ውድድር ስለዚ ጠርኒፎን ኣሎ እዚ ሕጂ ዓብዪ በቃ ዓብዪ ማለት ዓብ ውፅኢት እዩ ከሕብነናን ከኹርዓናን ዝግብኦ እዩ ወዲ ሙሌ እውን ቀሊል ተቀዳዳም ኣይኮነን ከምኡ ንኣሽቱ መንእሰያት ተቀዳደምቲ ኣለዎ ኣብዚ ናይ ዝረኣናዮ ወዲ መንእሰይ ወዲ ኣብዚ ሻምፒዮና ናይ ኤርትራ እዚ ሕጂ ጋንታታት ዓበይቲ ጋንታታት ናሆም ዘርኣይ ክወስድኦ ዝደልያ ዘለዋ እዩ እሱ ሕጂ መን ፈለጥ ኢንሻላህ ንዓመታ ኣብ ቱር ደ ፍራንስ ንሪኦ ንኸውን ምዘን ሓያላት ጋንታታት ኣትዩ ገለ ስለዚ ኣብ ዩሲኣይ ካለው ኬቨን ቢጫ ማልያ ከምፀልኩም የል ኣሎ ነግረካ ኬቨን ተክለማርያም ዝበሃል ንእሽተይ ቆልዓ ኣብ ዩሲኣይ ኣሎ ምስ ሲነማ ሰመረ ኢንተርቪው ዝገበረ ኣነ ሕልመይ ንኤርትራ ቢጫ ማልያ ከምፀላ የሉ ትሪኦ ኢኻ ዘለካ ቀዳማይ ገለ ፅቡቅ እዩ ደሎ ኣብ ፅቡቅ ብቕዓት እዩ ደሎ ካሱ ብራው ብጣዕሚ ሕጂ ፅቡቅ ኢና ዘለና ዋላ ብናይ ደቂ ኣንስትዮ ተወዳደርቲ እውን ቀሊል ነገር ኣይኮነን ኣብ ዩሲኣይ ኣለዋ ዝመሃራ ዝዕለማ ዘለዋ ብናይ ኣፍሪቃ ደረጃ ተወሲድናዮ ደቂ ኣንስትዮና ሓያላት ተቀዳደምቲ እየን ስለዚ ንምጥቕላል እቲ ብሽክለታ ናይ ሃገርና ሕጂ ግዜኣ ኮይና እዛ ናይ ቱር ደ ፍራንስ ኣብኣ ኣድሂብና ኣለና እምበር ብብዙሕ መገዲ ኣብ ብዙሕ መዳያት ኣብ ፅቡቅ ደረጃ ከም ዘለና ተስፋ ዘለና ሃገር ምዃንናን ሓደ ቢንያም ጥራሕ ዘይኮነስ ክልተ ሰለስተ ኣብ ዝተፈላለየ ጋንታታት ኣትዮም ክንርኢ እዩ ወላም ናይ ብጫ ማልያ ክወዳደሩ ዝኽእሉ ወላም ናይ ዓቐበት ከምቲ ናይ ቅድሚ ሕጂ ናይ ዳንኤል ተክለ ሃይማኖት ዝረኣናዮ ክመፁ ዝኽእሉ ተቀዳደምቲ ሲ ኣለውና እሞ ኣብ ፅቡቅ ደረጃ ከም ዘለና ክገልፅ ዝደሊ ተስፋ ኣለና ማለት እዩ ኦኬ ቴንክ ዩ ይቀኒልና ዘይተባሃለ ኣሎ ካልእ ዓንዶም ትብሎ እንታይ ኣሎ እኹልዩ ቴንክ ዩ ንኣኽሊሉ ልጃም ከመስግን ዝደሊ ቴንክ ዩ ዝሃብካና መብርሂ ግዜካ ሂብካ ከመስግነካ ይደሊ ማለት እዩ የቀኒለይ ኣነ እውን ንሲኔማ ሰመረ ኣፀቢቀ ዘመስግን ትገብርዎ ዘለኹም ኩሉ ግዜ መደባት
ብጣዕሚ ዘሐጉስ እዩ ኣብ ስፖርት ብፍላይ ድማ ብሽክለታ ስለዚ ኣጀኹም ቀፅልዎ ክብል እየ ዝደሊ የቀኒለይ ታንኪ ዩ የቀኒልና ዝኸበርኩም ተኸታተልቲ ሲነማ ሰመረ ንሎሚ ኣብ ማኣዲ ዘተ ስፖርት ዙር ፈረንስ ምክንያት ብምግባር ዘደለናይ መደብ ኣብዚ ወዲና ኣለና ብምክትታልኩም የመስግን ኣብ ቀጻሊ የራኸበና ሰሰና እዩ ሲነማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃረ ሲነማ ሰመረ ኣብ ሲነማ ሰመረ